ሰላም ተኸታተልትና ለሪና ዩቲዩብ ኣብ ናይሎም መዓንቲ መደብና ድማ ፍልይ ዝበለ ኣብ ሃገርና ትግራይ ዝተኸሰተ ዘገርምን ነገር ክንርኢና ጸንሒትኩም ምሳና ይኹን። ኣብ ከተማ ትግራይ ሰለኽለኻ ዝተፈጠረ ጉዳይ ናይዚ ሰሙን እዚ መዘራረብ ጉዳይ ኮይኑ ሓሊፉ እዩ። ኣብሮሮም ዝተባሃለ ሰይጣን ከም ዝምለኽ እቶም ነበርቲ ከም ፈጣሪን ከም ዝርእይዎ ንብዙሕ ዝበለ ዓመታት እውን የምልኽዎ ከም ዝነበረን ይፍለጥ። ኣብ ናይሎም መዓንቲ መደብና ድማ ናይ ዲያቆናትን መምህራትን ኦርቶዶክስ ቤተክርስትያን ዝሃበዎ መልስን መብራህርህን ክንርኢና ላይክ፣ ሼር፣ ሰብስክራይብ ብምግባር ምክትታልኩም ምሳና ይኹን። ኣብሮሮምስ ብስሩ ንሕናስ ብዘይ ኣብሮሮም ኣይዕዳ ኣይግበር እንዳሰብ ዝዓዲ ኣብሮሮም ብጣዕሚ እንትኾን ንዓና ብጣዕሚ ብስሩ ከምዙ ፈጣሪና ወየ ከምዙ ህስታይ እንዳተባህለ እምበር ንሕና እታ መልኣኽ እውን ፈሊና ንሪኦ ኣይኮናን። ኩሉ ነገር በቃ ኩሉ ነገር ይዘድ ኣብሮሮምስ ኣከመይ ከመይ ጉዳያት ዝዕደም ኣበይ ጉዳያት ዝዕደም يدم يو وداي تغيره ارقه هيدو اني هاي ادما هاي دزارو راسي فوتين السو بخبر غير بغزا غير لكايز بحال كم ريهم يتفلطوا بعضهم ريهم تفلطوا لهم وداسنا فرسه زي تعدمه زي تعدمه كويدو ما ذا حمامه الا خفت ماي يناغاغورو يراي أبو رخا أبو قلعو محارينا أيو أوسن روا مصينا أب حملتي أم مصنو كبابني ناي حفظ جنة ناي مصنو أيو ويتابرو محاري أيو كمية مالت محاري قلعو محارين معبي قلعيو شا عدوى يتوليد زبهات تاسيت خلت مانات مسولدت شيطان تيم كأو تحدى نوز مزيد تحرك بزبير تفيز بها كي أدو أم كسبدا شيطان سبيع بخمير الشيطان تولي داي بهالسا خميز بها بينا دي هذا كيس هاجري بهالموني كأو شيطان مسدفرة نوز مزيد كأو شيطان دفيرا شيطان تولي دا كأو شيطان مسدفرة شيطان تولي لا خلتي أويلا تحدى نوز مزيد تحدى صغير كم سمعكم أيو زي برجت كافت فيديو ناي إسران خلطان إسران سلسلة كوابي فيديو تلاقي أوزله بتعميز جرم زي نجارزي سيطان بقوم أو تقرأي من لخله أو تقرأي أو كبابي سمين معرب أو نسلخلها أيو تبوتها زتصوع أورورم زبهال سيام أيو توهي وزلو زي سيطان زي أورورم مالتي أو أفتارك كم زي سمعنا يحنت سويتني راخل تقول وليدا أو كاو سيطان وليدا تحدى مويتوا تحدى ندقنا ناوزي ناوز قالاي زي اتيو غلازو ليوت افتاريك زصنها ازي مالت نبزح زمانات قدم اوريت سرعه اوريت فصم زنبره تግራይ بحدث كيدان እንደገና ካብ خالوت قديما ክርስትና ተቀበለት ኣብ ትግራይ እዚ ፍጽም ዘሎ ንብዙሕ ዘመናት ተኻይደ እዩ ብርግጽ እዚ ሕዚ ዓበይቲ ወለዲ ይፈልጡ ወደ ኣይፈልጡ ወንማል تخلل خناتات يخونن مخناتهم كي تفلت صنيحو كباله يكال تخرات وي تغورلن وي دما شلل توهيلو معناتي مدري بملا انا اغزابير يا تبهينا عالمين اوشت ازنو كلهم من اغزابير سلازي تخملخ زغبو تخسجدل زغبو حدن يسون اغزابير يي معناتي من يكحتت قزمنا مساسيوم هذي باملكوت داوت نابررم تباريرم نيو اوتقوم للو كاهن أو تقوم لله بيت كريستيان حتى تتيار تعال لك هين تعال لك الشيء أوررم قدمت له أوررم مسيو أوررم توحيد مسائل كزجاجة له تيسرهم هذا قعوق وباسل له كحلو أنا له بزح حساب سنبيدو بقى أب كم زي عينة عملخو ناي سيطان أب حزبنا مونغنا سيطان بوقع بخمزي عينة أبزم الله خلو زول سفرة كم زي عينة بتعمل حزني مالتي بونات እግዚአብሔር ክሳብ ክንደ ያቃል እጅቲ ክርስቲያኒና መባልና ኦርቶዶክሲና መባልና ጥራይ ናብ ድሕነት ዘብጽሕ እኹል ከም ዘይኮነ እዚ ህያው መረዳታይ ምክንያቱ በተሓደን እግዚአብሔር እንዳምልኽካ በተሓደ ንሰይጣን ተምልኸሉ አጋጣም እንተልዩ በክልተ ኢድካ ክልቲ ነገር ጨቢጥካ አይከውነኒ ማለት እዩ ሰይጣን በወግዒ ቦና ይተባሂሉ ሰይጣን በወግዒ ፈጣሪ ይተባሂሉ ደቆም حميمهم تبايلو ناو
ክሕፀቡ ክምሕረልና ተባሂሉ ሰይጣን ኣበየለው ቦታት ትግራይ ኣበየለው መራሕቲ ሃይማኖት እንታይ ዝግበር ዘሎ ምስ ከምዚ ዓይነት እምነት ዘለዎ ድዩ 98 99 ሚእታዊት ኦርቶዶክስ ወይ ንእግዚኣብሔር ዝኣምን እዩ ዝበሃል ቅዱስ ስፍራ ቅዱስ ከባቢ ዝበሃል ብዙሓት ቅዱሳን ዝፈረይሉ ቦታ ከም በዓል ቅዱስ ያሬድ ከም በዓል ቅዱስ አቡነ ፊልጶስ ደብረ ቢዘን እዞም ቅዱሳን ኣቦታት እዚኣቶም ካልኦት ቅዱሳን ብዙሓት ዝፈረይሉ ቦታ ብከምዚ ዓይነት ኣምልኾ ንሰይጣን ዝወሃበሉ ክኽየድ እዚ ዝሕዝን እዩ ሰይጣን እዩ ብቁሙ ዝምለኽ ዘሎ ቅድም ኢሉ ንሕና ንፈልጦ ሓደ ሰብ ናብ ቃላይ ኸይዱ ንሓንበሰ እንድሕር ደኣ ጥሒሉ ወይ እንድሕር ጠሊቑ ኮይኑ ወለድና እንታይ ይገብሩ ያው እሱ እውን ኣምልኮተ ሰይጣን እዩ ኣረቂ ይፈስስ ብቲ ቡን ይቕሎ ብቲ ደርሆ ተሓሪዱ ይድረይ ብቲ ዝኾነ ደም ይግበር ብቲ ገለ ይግበር ናይዚ ግን ፍልይ ዝበለ እዩ መርዓ ዝዕደም ሰይጣን እዩ ኣብ መርዓ ተዓዲሙ ያው እንድሕር ዘይተዓደመ ኮይኑ እቲ መርዓ ንክበላሾ ይገብር እንድሕር ደኣ ተዓዲሙ ኮይኑ እንደገና እቲ መርዓ ሰላም ይሓልፍ እዩ ህፃውንቲ ቆልዑስ ምስ ተወለዱ ተወሲዶም ናፍቲ ቃላይ ኣብረሮም ኣለዎ ተባሂሉ ዝሕሰብ ሰይጣን ኣለዎ ዝበሃለሉ ቃላይ ናብኡ ተወሲዶም ኣብኡ ተጠሚቖም ወይ ድማ ኣብኡ ተኣሊኾም ልክዕ ከም ማይ ፀሎት ይኾነሎም ተመሊሶም እንደገና ናብ ቤተክርስትያን ተወሲዶም ይጥመቑ ማለት እዩ እዚ ብጣዕሚ ዝሕዝን ዝምልከተኩም ኣካላት ቅልጡፍ ምላሽ ቅልጡፍ መብርሂ ብሱር ክእረም ዝግብኦ ትኽክል እውን ዘይኮነ እዩ ከይተረድኦ ምእመን ክልተ ኣማልክቲ የምልኽ ኣሎ ንእግዚኣብሔር እውን ይግዛእ ንሰይጣን እውን ይግዛእ ኣሎ ማለት እዩ ብኻልእ ኣባህላ ጎይታና መድሓኒትና ኢየሱስ ክርስቶስ ንክልተ ጎይቶት ክትግዝኡ ኣይትኽእሉን ኢሉ እዩ እንዲሞ ዝገለፆ ንእግዚኣብሔርን ንገንዘብን ክትግዝኡ ኣይትኽእሉን ኢሉ እዩ ብኻልእ ቦታ ክንኸድ ከለና እንደገና ቅዱስ መፅሓፍ ንሰይጣን እምቢበልዎ ንእግዚኣብሔር ግን እሺ በልዎ እዩ ዝብል ስለዚ እንታይ እዩ ዝገብር ዘሎ እቲ ሃገረ ስብከት እንታይ እዮም ዝገብሩ ዘለዎ እውንሄ ኣቦታት እንታይ እዮም ዝሰርሑ ኣለዉ ኣብኡ ዘሎ ናይ ቤት ትምህርቲ ሰንበት ኣባላት እንታይ እዩ ዝግበር ኣለዉ ብርግፅ ኣብ ትግራይ ኣብ ብዙሕ ቦታታት ያው ውሽጢ ብዙሓት ነገራት ከም ዘለዉ ይፍለጥ እዩ እዚ ግን ፍልይ ዝበለ እዩ ሰይጣን ዝምለኸሉ ማለት እዩ እሞ እቲ ክርስቲያን ናይ ኦርቶዶክስ እምነት ተኸተልቲ ዝኾኑ ሰባትስ ኣብዚ ምስ ንእግዚኣብሔር መሓረኒ እናበለኻ ፀኒሕኻስ ተመሊስካ እንደገና ኣብቲ ከድካ ንሰይጣን መሓረሊ ትብለሉ ዘመን ብጣዕሚ ከቢድ እዩ ንብዙሕ ዘመናት ተን ወላዲት ቶም ኣብቲ ቪድዮ ከም ዝረእኹሞ እናገለፅዎ ዝነበሩስ ንብዙሕ ዘመናት ያው ሰን እውን ካብ ወለደን ካብቶም ዓበይቲ ተረኪበንኦ ዝመፃ ከም ዝኾነ እየን ዝናገር ኣለዋ እቶም ካልኦት እውን ዝህብዎ ዘለዉ ሓሳብ ስለዚ ኣብዚ ቪድዮ እዚ ክብሎ ዝደለኹ ኣቐዲሙ ናይ ሰሜን ምዕራብ ሃገረ ስብከት ሽረ ሃገረ ስብከት ብፁዕ ኣቡነ ጴጥሮስ ንውረድ ተስፋ ያው ዘለኹም ናይቲ ሃገረ ስብከት ዝምልከተኩም ኣካላት ብህፁፅ ናብ ካሊእ ከይኸደ ጉዳይ እዚ ናብ ካሊእ ነገር ዘይኮን ምስሊ ከይሓዘ ክበሃል ዝግብኦ መእረምታ ወይ ክበሃል ዝግብኦ ነገር መብራህሪ ታልዩ መብራህሪ ተዋሂቡ ክእረመሉ ዝኽእል መንገዲ ናይ ኣምልኮተ ሰይጣን ብሱሩ ብታቦት ብሓይሊ እግዚኣብሔር ክፈራርስ ክግበር ክኽእል ኣለዎ ትኽክል ኣይኮነን ተውንዮ ምእመን ኣበ ነፍሲ ዘለዎ እዩ ቤተክርስትያን ዝመላለስ ስጋ ወደሙ ዝቕበል ምእመን እዩ ንክልተ ጎይታ ክግዛእ ስለ ዘይግብኦ ተብኡ ዘሎ ምእመን ብግልፂ ክንገሮ ክኽእል ኣለዎ ቀፂሉ መንበረ ሰላማ ትግራይ ኣብ ብዙሕ ቦታታት ከይህሉ ዝነገር እዚ ኣለውን እዩ ከምቲ ዓንተ ወይና ወልኽዎ ነበርኩ ብቆልኦትና ዋላ ክሳብ ሕዚ ቀላያት ባሕርታት ሰብ እንድሕር ጠሊቑ ኮይኑ ወለትና ቡኒ ገብራ በዚ ደርሆ ይሕረድ ገለ ኣምልኮተ ጣዖት ይፍፀም በቃ እዚ እንድሕር ጌርናሉስ ዝጠለቐ ሰብ ክስደድ እዩ ገለ እናተባሃለ ካብቲ ፀሎት ካብቲ ናብ እግዚኣብሔር ምቕራብ ናብ እግዚኣብሔር መምህራን ብላዕሊ እዞም ብዓዲ ዝኾኑ ነገራት እናተለመዱ ይኸዱ ኣለዎ እሞ እዚ ትምልከቱ ዘለኹም ንዝምልከቱ ኣካል ክነባፅሕ ክንኽእል እኒአና ጌጋ ዓብዪ ስሕተት ዓብዪ ሓጢኣት እዩ ብቑሙ ንሰይጣን ምምላኽ እቶ ናይ ኢሉሚናቲ ኢልና ዘመን ናምፅዎ እኒኦ ንሰይጣን ኣምልኮተ ሰይጣን ዝኽተለ ሃገራት ዝኽተሎስ ኣብ ዓድና እኒኡ ማለት እዩ ንሰይጣን ብቑሙ ምምላኽ ንሰይጣን ብቑሙ ሰሚዕና እየ ናብቲ ቪድዮ ሰሚዕኹም ሪኢኹም ኢኹም ከም ፈጣሪና ከም ኣምላክ ከም መላእኪና ንሪኦ ካብዚ ብላዕሊ ሞ እንታይ ኣምልኮተ ሰይጣን እኒኦ ኢሉሚናቲ ዝኽተለ ሃገራት እና ኣሜሪካ ካልኦት ንብለን ዘለናሲ ብምንታይ ዳ ኢና ንሕና ካብኣተን ንሕሽሞ እዚ ህፁፅ መፍትሒ ክግበረሉ ክኽእል ኣለዎ ከም ወገነይ ክገብሮ ዝኽእል ኣነ ዘለኽዎ መቐለ ስለ ዝኾነ ትኹነታት ድማ ሰሜን ምዕራብ ሰለኽለኻ ከባቢ ስለ ዝኾነ ኣብኡ ንዘለዉ ኣቦታት ከብፅሑ ንዝኽእሉ ኣቦታት ብስልኪ ሓቢርና ኣለና ትማል 24 መጋቢት ተለይቑ
ያው አጋጣሚ በዘጋጣሚ ቪዲዮ ሰዲድኩም ከም ሓደ ናይ ቤተ ክርስቲያን ውላድ ከም ሓደ ኦርቶዶክሳዊ ከም ሓደ አባል ቤት ትምህርቲ ሰንበት ዝኾነ ነገር ክትብል ክትኸለለካ እዚ ሲን ዝምልከቶም አካላት አውፅሕ ዝበልኩም ንሕዋት በዘጋጣሚ ከመስግነኩም ይደሊ እግዚአብሔር ያበለይ ልክ ከምዚ ዓይነት ነገራት ትክክል ዘይኮኑ ነገራት ክመፁ ከለው ድማ ተሓባቢርና ክነስተኻኸሎ ክንኸለለና ይብል ኣብ ቀጻሊ ብሱሩ ተኣምልኮተ ሰይጣን ከመይ እዩ ዝረአይ ዘሎ ናይ ሰይጣን ኣምልኮ ምስ አንጻር መጽሓፍ ቅዱስ ምስ መንጽር መጽሓፍ ቅዱስ ታይ ይመስል ዝብል ክንርኢና እግዚአብሔር ይሓልወና ኣብ ጌጋን ዘሎ ምእመናን ኣሕዋትና ወገናትና እውን እግዚአብሔር ኣምላክ ልቦና ሂቡ ናብ ቤቱ ይመልሶም ተኣምልኮተ ሰይጣን እዚ የጥፈልና ሰይጣን ምስ ሰራዊቱ ናብ ማዕሙቅ ቃላት ባሕሪ ይደብር እዮም ወስብሐት ለእግዚአብሔር